سلام سلام بيتسب كيدان وحلنا دحنا ديخوم نحنا دحنا إنا اغزابير يمسكن قبل اللهم وسلام تخم بزحي بللي لما عنتي بحدش فيديو متيناكم من إنا دحر خندي جيزي مالتيو يوتيوبنا قطعمي خزلليله بحدش فيديو إنا متيناكم من إنا بيتسبنا سبسكرايب شير لايك يترسعيهم እግዚአብሔር ይመስገን እልል ይባላል። ከበሮ ለዝመጣችሁቱ መስገን እዮ ብራህዋል ናፈቅኹምዎም ድማ ክሕዚ ቪዲዮታት ክንመፀኩም ኢና ተመልከትና ቤተሰብና አሳየን። እግዚአብሔር ይመስገን ታቦታተ ጉዮቱ ነው ሊባርከን እልል በሉ። እንኳዕ ድማ ንብስራተ ገብርኤል ክብረ በዓል ብሰላም ኣብፅሕኩም ኣብፅሕና ናበልና ሎማዓንቲ ናይ ሎማዓንቲ ውዕለና ነበርና ኢና ቀሪፅና መፂና ቤተሰብና ብዙሕ ነገር ክንቀርፀልኩም ኢና ፅቡቅ በዓል ድማ ይግበረልና ብስራታዊ ገብርኤል ኣቦይ ሰላምና ሒዙልና ይምፃእ ክርስቲያና ነርና ሕምባሻና ኣጋጣሚ ስለለይ ሰንከትና ገዚእና መፂና ሰሚና ድሕሪ ምስማይ ድማ ምስገርና ቡናና ሸማሒልና ቤተሰብ ተኣኪብና ኢና ነርና ቡና ሰቲና ድማ ጥሕሎና ሃሚል በለ ጥሕሎ ተሰሪሕልና ባህላዊ ምግብና በሊዕና ንብለኩም እዚ ልመስል ክብረ በዓል መዝሙር ፅቡቅ ንፉዓት መዘምራን ድማ ነይሮም መዝሙርና ተኻፊልና በረከትና ተኻፊልና ኢና መፂና እዚ ኩሉ ውዕለና ክነሪኦኩም ኢና ቤተሰብና ባልትና ድማ ምእዛዝ ኣይትረስዓ ይኹን በዚ ስልኪ ቁፅሪ እዚ ኣብ ቀጻሊ ቪድዮ እስካብ ንራኸብ ሰናይ ንዓኹም ብሓድሽ እክብ ኢልኩም ከም ትመፁና ተስፋ ንገብር ቤተሰብና ብትንትን ኢና ኒአና ሕዚ ናፊቕናኩም ድማ ከም ትናፍቁና ድማ ተስፋ ንገብር ኣብ ቀጻሊ ቪድዮ እስካብ ንራኸብ ሰላምታኹም ብዝሕ ይበለለይ ባይ ባይ ማንም የለም በሉ እጃችሁን እልል በሉ በአንድነት ዘምሩ አመስግኑ ለክብሩ ዘምሩለት እንደ እግዚአብሔር ያለ ማንም የለም በሉ በኃጢአት ባርነት ስንኖር ተገዝተን ከቤቱ ስንርቅ ትእዛዙን አፍርሰን አይቶ ዝም ላለ ጠላቶቹ ሳለን ውለታ ብዙ ነው ክብር ለሱ ይሁን ውለታ ብዙ ነው አመስግኑት መድኃኔዓለም እልል በሉ በአንድነት ዘምሩ አመስግኑ ለክብሩ ዘምሩለት እንደ ምስጋና ያንሷል እጃችን ከፍ ማንም የለም በሉ ራሱን አዋርዶ እኛን አከበረ ስጋውና ደሙን ብሎ ጠጥቶናልን መልካም እረኛ ነው የሚያሳጣን የለም ምስጋና ይድረሰው ለመድኃኔዓለም ምስጋና ይድረሰው እልል በሉ በአንድነት ዘምሩ አመስግኑ